ኣብ ዝሓለፈት ቪድዮ እንታይ ኢና ርኢና ነርና? ሞባይልና ሰባት ክጥቀሙላ ክንህቦም ምስ ንደሊ ወይ ንቆልዑ ጌም ክፃወቱላ ይኹን ቪድዮ ክርእዩላ ክንህቦም ምስ ንደሊ፣ ግን ከዓ ካብቲ ክጥቀሙላ ኢልና ዝሃብናዮም ኣፕሊኬሽን ወይ ፕሮግራም ወፂኦም ኣብ ካልእ ፕሮግራም ኣትዮም ዝኾነ ነገር ከይገብሩልና ወይ ሞባይልና ከይፍትሹልና ምስ ንደሊ፣ ከመይ ጌርና እታ ሞባይል ኣብታ እሶም ክጥቀሙላ ዝደለናዮም ኣፕሊኬሽን ጥራይ ጌርና ንህቦም፣ ካብኡ ወፂኦም ከዓ ዝኾነ ክጥቀሙ ከም ዘይክእሉ ንገብሮም ኢና ርኢና ነርና። እታ ቪድዮ ግን ኣብ ሞባይላት ከም በዓል ኣንድሮይድ ሞባይላት ከም በዓል ሳምሱንግ፣ ኦፖ እያ ትሰርሕ ነይራ። ብዙሓት ሰባት ኣብቲ ኮመንት ከዓ ኣብ ኣይፎን ከመይ ጌርና ከምኡ ንገብራ ኣርእየና ኢልኩም ነርኩም። ስለዚ እዛ ቪድዮ ንተጠቀምቲ ኣይፎን እያ ማለት እዩ። መጀመርያ እንታይ ኢና ክንገብር? ናብ ሰቲንግ ኢና ክንከይድ። ኣብ ሰቲንግ ንጥውቕ። ብድሕሪኡ ከም ዝብል ምስ መፀና ኣክሰሲቢሊቲ ትብል ደሊና ኣብዚ ኣክሰሲቢሊቲ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀና ንታሕቲ ንወርድ እሞ ኣብዛ ጋይድድ ኣክሰስ ትብል ዘላ ኣብኣ ንጥውቕ። ብድሕሪኡ ከም ንሪኦ ዘለና እዚ ኦፍ ኮይኑ ኣሎ። ነዚኣ ንወልዓ ኦን ንገብራ። ብድሕሪኡ እዚኣ ፓስኮድ ሰቲንግስ ትብል ዘላ ኣብኣ ጠዊቕና ኣብዛ ቀዳመይቲ ሰት ፓስኮድ ትብል ዘላ ኣብኣ ጠዊቕና ኮድ ንሰርሓላ ማለት እዩ። እዚ ከዓ ካብቲ ዓፂናያ ዝፀናሕና ክንከፍታ ከለና ወይ ክንዓፅዋ ከለና ዝሓተና ኮድ እዩ። ሕጂ ኣነ ካብ 1 ክሳብ 6 ክመልኦ እየ። ካልኣይ ግዜ እታ ኮድ ንደግማ። ፌስ ኣይዲ ካልእ ኦፕሽን እውን ኣለና። ፌስ ኣይዲ ጌርና ክንከፍቶ ተደሊና ክልተ ግዜ ብምጥዋቕ እውን እዚኣ ናይ ፌስ ኣይዲ ክንውልዓ ንኽእል ኢና። ካብኡ ሓንቲ ግዜ ንድሕሪት ንመለስ። እዚ ኣክሰሲቢሊቲ ሾርትካት ትብል ዘላ ከዓ ንውላዕ ማለት እዩ። ሕጂ ኦን ጌርና ኣለና ማለት እዩ። ንበል ንኣብነት እዚ ሰብ ካብ ዩቱብ ክወፅእ ከም ዘይክእል ክገብሮ ደልየ ኣለኹ ንበል። እንታይ ኢና ክንገብር? እዛ ናይ ፓወር በተን እዛ ናይ ንውልዓላ ነጥፋላ ሞባይልና ኣብኣ ኢና ሰለስተ ግዜ ክንጥውቕ፣ ድሕሪኡ ክትውላዕ ማለት እዩ። ሰለስተ ግዜ ኣብኣ ንጥውቕ ኣልጊብና፣ ሓደ፣ ክልተ፣ ሰለስተ ከም ዝብል ክመፀና እዩ። ድሕሪኡ ስታርት ንብላ ማለት እዩ። ድሓር እቲ መጀመርያ ዝሃብናዮ ኮድ ንሱ ክትሓተና ንሱ ንመልኦ። ካብ 1 ክሳብ 6 ገይረ ነይረ እቲ ኮድ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ኢለ መልኦ። ድሕሪ እታ ኮድ ይደግማ። ኦኬ፣ ስለዚ እቲ ዝገበርናዮ ኣክቲቭ ኮይኑ ኣሎ ማለት እዩ። ካብዚ እቲ ሰብ ክወፅእ ኣይክእልን ማለት እዩ። ዩቱብ ጥራይ ክጥቀም ዝኽእል፣ ካብዚ መውፅኢ የብሉን ማለት እዩ። ካብዚ ክወፅእ ኣይክእልን እዩ ማለት እዩ። ክንፈትሓ ተደሊና ከዓ እንታይ ንገብር? ልክዕ ከምታ መጀመርያ ክንዓፅዋ ከለና ዝገበርናዮ ሰለስተ ግዜ ኣብዚኣ ሰለስተ ግዜ ንጥውቕ፣ ሓደ፣ ክልተ፣ ሰለስተ። ከምዚ ኢሉ ድሓር ክመፀና እዩ። እታ ኮድ መሊስና ንመልኣ። ከም ዝብል ክመፅእ እዩ። ድሓር ኤንድ ንብላ እዚኣ ማለት እዩ። ተኸፊታ ኣላ ማለት እዩ። ከምዚ ጌርና ከዓ ንኸፍቶ ማለት እዩ።